سلام خبركم تخطاتلتي مدب تيفي عدل لما عنتي عبومبر هاگراو بايتو نديمقراسيا ولتي آتو تخلاي أبرها حيزي قريبة زلخو آتو تخلاي أبرها عب وشتي هاگراو بايتون عب حافشاو دم بتقومون كمون كونتات زوبانان ዘለዎ ርድኢት ወይ ርድኢት ናይቲ ባይቶ መብርሂ ከገብረልና እዩ ንምክትታልኩም ይዕድም ምሳኹም ዘለኹ ዕቁቢት ዓንዱ ኣባል ቲቪ ኣዳል ክፍሊ ትግርኛ ንክከታተሉና ደጊመ ይዕድም ሓራይ አቶ ተክላይ አብርሃ አቦ ወንበር ሃገራዊ ባይቶ ዲሞክራሲያዊ ለውጢ እንኳን ደሓን መጻኻ መጀመርያ ብስም ቲቪ ኣዳል ዕድመና ኣኽቢርካ ንህልው ኩነታት ይኹን ነቕርበልካ ሕቶ መብርሂ ክትህብ ምምጻእካ የመስግን ናብ ንእሽተይ ሌላ ከሕልፈካ ማለት እዩ ሰላምታ ተቕርብ እሞ ናብተን ቀሪበየን ዘለኹ ሕቶታት ክንሓልፍ እንኳዕ ደሓን መጻኻ يغني يعقوبيت بዛ ኣጋጣሚ እውን ንዓኻ ዓቁቢት ከም ኣዳላዊ ናይ ትግርኛ ፕሮግራም ከምኡውን ቲቪ ኣዳል ነዚ ዕድመ እዚ ዝገበርኩምለይ ብጣዕሚ የመስግን ከም መእተዊ ዘረባና እውን ቀነ ልደትን ሓድሽ ዓመትን ስለ ዝኾነ ንኩሉ ኣማነ ክርስትና ርሑስ ልደት ክገብረሉ ኩሎም ኤርትራውያን ኣብ ውሽጥን ኣብ ደገን ዘለዉ ከዓ ርሑስ ሓድሽ ዓመት ክገብረሎም የቀኒየለይ የቀኒየልና ኣነ እውን የቀኒየልና ግርም እሞ ሓደ ቁርብ መብርሂ ዝኸውን ሕቶታት ሒዘ መፅእ ኣለኹ ማለት እዩ ኣብዚ ግዜ እዚ ህልው ኩነታት ዞባና እንታይ ይመስል ሕፅር ዝበለ ሓፂር መብርሂ እንተትህበና ማለት እዩ ዋላ እኳ ብዝተፈላለዩ ኣካላት ይበሃልን ይድገምን እንተሎ ናበይ ገፁ ይኸይድ ኣሎ እንታይ ዝመስል ሕፅር ዝበለ መብርሂ ክትበና ዶ ምኽኣልካ የቀኒየለይ ከምዚ ዝበልካዮ እቲ ሓፈሻዊ ኩነታት ዞባና ዝተፈላለዩ መገዲ ስለ ዝግለጽ ዳርጋ ንመብዛሕትኡ ዝሰማዕ እውን ሓድሽ ክኸውን ኣይክእልን እዩ ግን ከዓ እቲ ውልቃዊ ርእይቶ ክሕወሶ ከሎ ጥራይ እዩ ፍሉይ ዝገብሮ ሓፈሻዊ ኩነታት ዞባና ክንሪኦ ከለና ኣብ ዝሓለፈ 3 ዓመት ብሓፈሻ ብፍላይ ከዓ ኣብ 2010 እዚ ሕጂ ዝወዳናዮ ዓመት ብዙሕ ለውጢ ዝተረኣየሉ ዞባ ቀርኒ ኣፍሪቃ ዝተሓመሰሉ ዓመት እዩ ነይሩ እንተበልና ምግናን ኣይኮነን ምክንያቱ እቲ ለውጢ ኣብ ኢትዮጵያ ምስ ተገብረ ሓድሽ ፕራይም ሚኒስተር ኣብይ ኣሕመድ ምስ መፀ ኣብ ኢትዮጵያ ይኹን ኣብ ኤርትራ ብዙሕ ዝተቀየረ ነገራት ንሪኦ ብዙሕ ኣፍልጦ እኳ እንተዘይሃለወና እቲ ዝተቀየረ ምክንያቱ ኩሉ እቲ ክኸይድ ዝፀንሐ ስምምዓት ውሽጣውን ናይ ብሕቶምን ስለ ዝነበረ ብወገን ህዝቢ ኢትዮጵያ ይኹን ብወገን ህዝቢ ኤርትራ እዚ ይፈልጥ እየ ኢሉ ኣረጋጊፁ ዝዛረብ የለን ገለ ምዕብልናታት ከም ዝነበረ ግን በዚ ቅድሚ 2 ወርሒ ኣቢሉ ኣብ ትግራይ ዝተኸሰተ ኩናት ክረአየና ክእል ናበይ ገፁ ይኸይድ ከም ዘሎ እዚ ኩናት ኣብ ትግራይ ሕጂ ቅድሚ 2 ወርሒ ዝተወልዐ ዳርጋ ዓመቱ ገይሩ እዩ ካብ ዝውላዕ ምክንያቱ ነቲ ኩናት ክዳለውሉ ፀኒሖም እዮም ኣብቲ ኩናት ንክስዕሩ ዘኽእሎም ነገራት እውን መገዶም እንዳፀረጉ ክኸዱ ፀኒሖም እዮም እዞም ኩሎም ሽም ዘለዎም በዓል ኢንጂነር ሽመንያው ይኹን ወይ እውን እቶም 2 ጀነራላት ኣብ ኣዲስ ኣበባ ዝተቐንፀሉ ኣካል ናይቲ መደብ ንሳቶም ክበፅሕዎ ዝደለዩ ወይ እውን ኣብ ልዕሊ
እቲ ከምፅዎ ደልዮም ዘለዉ ለውጢ ኣብ ቅድሚኦም ክፀንሕ ዝኽእል ኣካል ወይ ኣካላት እንዳፀረጉ እዮም ፀኒሖም ሕጂ እውን እንተኾነ እቲ ኣብ መወዳእታ ክልክሎም ዝኽእል ሓይሊ ኢሎም ዝጥርጥርዎ ዝነበሩ ናይ ክልል ትግራይ ሓይሊ ፀሪጎም ነቲ ህዝቢ እውን ትግራዋይ ማለት እዩ ሞራሉ ሰይሮም ኣድኪዮም ተኣዛዚ ሕብረተሰብ ወይ ከዓ ህዝቢ ገይሮም ከቐምጥዎ እሞ ንሶም ዝደለይዎ ነገራት ንክሰርሑ ዝሃንደስዎን ዘካይድዎ ዘለዉ ኩናት እዩ ንሕና በቲ ብቐረባ ንዓና ዝፀልወና ኣብ ትግራይ ዘሎ ኩናት መንጎት ፌደራላዊ መንግስትን ክልል ትግራይን ዘሎ ውግእ ጥራይ ዘይኮነ ብዞባና ክትሪኦ ከለካ ኣብ መንጎ ሱዳንን ኢትዮጵያን ኣብ መንጎ ኬንያን ኣብ መንጎ ሶማልያን ዋላ እውን ኣብ ውሽጢ ኢትዮጵያ እተን ክልላት ኣብ ናሕድሕደን ዝካየድ ዘሎ ግርጭታት እንተዳሪእኻዮ ሱር ዝሰደደ ግርጭታት ወይ እውን በዚ መዓልቲ እዚ ክፍታሕ ይኽእል እዩ ዘይትብሎ ግርጭታት ይኽሰት ኣሎ ካብቲ ቀርኒ ኣፍሪቃ ሓሊፉ እውን ንካልኦት ሃገራት ዘሳተፈ እዩ ዝበሃል ቁልዑን ምስጢራውን ዝኾነ ምትእትታዋት ኣለዎ ንዕዘቦ ዘለና ክሳብ ግብፅን ማእከላይ ምብራቕን ዝኸደ እዩ ስለዚ እቲ ኩነታት ናይ ቀርኒ ኣፍሪቃ ኣብዚ ሕጂ ዘለናዮ እዋን ኣዝዩ ኣሰካፊ ነቲ ተቐላሳይ ህዝብና እውን ኣብ ተጠንቀቕ ወይ ከዓ ኣብ ቁሩብ ድንግርግር ዘእተወ ኩነታት እዩ ክብል ይኽእል የቐኒየልና ኣቶ ተኽላይ ፅቡቕ ምስኡ ተዛሚዱ ዝኸይድ ኣተሃላልዋ ደንበ ተቃውሞ ብሓፈሻ ብፍላይ ድማ ወይ ግብረ መልሲ ወይ ኩነታት ነቲ ዝተፈጥረ ጎንፂ ከም ግብረ መልሲ ወይ ከም ኣተሓሕዛ ወይ እውን ከም ኣተሃላልዋሲ ብሓፈሻ እቲ ደንበ ተቃውሞ ብፍላይ ከዓኒ ኣተሃላልዋ ባይቶ ምስ ኣብ ባይቶ ዘሎ ኣካላት እንታይ ይመስል ወይ ትዕዝብትኻ እንታይ ፀኒሑ ከመይ ክኸይድ ፀኒሑ እንታይ ክኸውን ይግባእ ወይ እንታይ ይመስል ክልተ ነገራት ከቕምጥ ፈቱ እዚ ሓደ እቲ ዝምዕብል ዝነበረ ኩነታት ክንሪኦ ፀኒሕና ኢና ብባይቶ ደረጃ ይኹን ካብ ባይቶ ወፃኢ ዘሎ ሓይልታት ካልኣይ እውን ግቡእና እዩ ንሕና ነቲ ህዝብና ኣትይዎ ዘሎ ሽግር ኣብ ዝቐልጠፈ ግዜ ፍታሕ ንክንገብረሉ ካብ ዝብሉ ክልተ ዓበይቲ ነገራት ተበጊስና እቲ ክንከዶ ዝፀንሕና ወይ እውን እቲ ክሳብ ሕጂ ቀረባ ግዜ ዝፀንሐ ኣተሃላልዋና ንህዝብና ፍታሕ ከምፅእ ከምዘይክእል ስለ ዝተረዳእና እቲ ሓንቲ እንኮ መዋፆ ኢልና ዝሓሰብናያ ኩሉ ናይ ተቃውሞ ሓይልታት ዘለዎ ዓቕምታት ጠርኒፉ ኣዋዲዱ ብሓደ ድምፂ ብሓደ መንፈስ ብሓደ ውደባ ንስርዓት ህግደፍ ዝገጥመሉ መካኒዝም ክንፈጥር ፀኒሕና ኢና እዚ ካብ ዝጅመር ዳርጋ ልዕሊ ሓደ ዓመት ገይሩ ኣሎ እቲ ኣካይዱ እውን ከምዚ ኩላትና ክንሪኦ ዝፀናሕና ማለተይ ፅቡቕ ምዕብልና ዘጥረየ እዩ ኣባላት ውድባት ናይ ባይቶን ካብ ባይቶ ወፃኢ ዘለዋ ሓይልታትን በቲ ክገብሮ ዝፀንሓ ፅዑቕ ርክክባት ኣብ ዝተወሰነ ናይ ሓቢርካ ምስራሕ መደባት ተሰማሚዖምስ ድሮው ንዕኡ ዝኸውን ኣካላት ኣቂመን ይንቀሳቀሳ ኣለዋ ብኡ እውን ከባቢናን ንዓለምን በቲ ሓድሽ ወፂኡ ዘሎ ናይ ሓባር መሪሕነት ደረጃ ንመንግስታውያንን ዘይመንግስታውያንን ኣካላት እንዳረኸበ ብዛዕባ ጉዳይ ሃገርናን ኣፈታትሑ ንዝብል ርክክባት ክገብር ፀኒሑ እዩ ኣብ ገለገለ ሸነኻት እውን ፅቡቕ ኣስተዋፅኦ ረኺቡ እዩ ልክዕ እቲ ስርሑ ኣብ ዝጅምረሉ ዝነበረ ጉዳይ ከዓ እቲ ኩናት ናይ ፌደራላዊ መንግስትን ክልል ትግራይን ዝተኸሰተ ንዓና ንሱ ኣይፀለወናን ወይ እውን
ኣይተንከፈናን ክንብላ ይንኽእልን ኢና መብዛሕትኡ ኣተሃላልዋና ኣብ ክልል ትግራይ ስለ ዝነበረ እቲ ኩናት ዘስዓቦ ኣሉታዊ ሸነኽ እውን ኣሎ ኣባና ማለት እዩ ግን ከዓ ከም ተቓለስቲ ኩሉ ግዜ እቲ ሓደ ክጎድለካ ከሎ እቲ ሓደ ክስእኖ ከለካ በቲ ሓደ ክትሰርሖ ክትቀላጠፍ ስለ ዘለካ ምስቲ ዝኸይድ ዘሎ ኩናት ንሕና እውን ኣተሃላልዋና ከነመዓራሪ በየናይ ኣገባብ እንተገጠምናዮ ኣበይ ቤት ኮይንና እንተገጠምናዮ እቲ ዝሓሸ ፍርያት ክንረኽበሉ ዝኽእል ካብ ዝብል ካብ ምዝርራብ ዓዲ ውዓልናን ንዕኡ ብዝመቻችእ መገዲ እውን እንዳሰራሕናሉ ኢና ሕጂ ወላ እውን ሕጂ ብዚ ዝኸይድ ዘሎ ኩናት እውን ናትና ናይ ተቃውምቲ ሓይልታት ኣብ መሳርዑ እዩ ዘሎ እቲ ሓይልታቱ ኣይተበታተነን ዝነበረ ኢንታክት እዩ ዘሎ ግን ከዓ ነዚ ደሪዕካ ናብ ዝሓሸ ደረጃ ኣሕይልካ እቲ ካልኣይ ገጽ ናይቲ ጥምጥም ንኽንገብር ንዓና መዋፅእ እዩ ንብሎ ሓሳባት ኣብ ምልውዋጥ ኢና ዘለና ፅቡቅ የቀኒየልና እዚ ክትበና ፀናሕካ ሓበሬታ ሞራል ዝህብ ፅቡቅ እዩ እውን ማለት እዩ ክኸውን ዝግብኦ ማለት እዩ ብሓፈሻ ኣብዚ መራኸቢ ብዙሓን ንዕዘቦ እንተዳ ኮይኑ ቁርብ እቲ ኣተሃላልዋና ጥርንፍነት ዘይብሉ ይመስል እዩ ማለት እዩ ይመስል ዲ ብሓቂ ወይስ ከምኡ እዩ ሓቂ ከምኡ እዩ ዘሎ ፋሒሉ እዩ ዘሎ ማለት እዩ እንተይመስል ጥራሕ ኣሎ ከምዚ ክትገልፆ ፀናሕካ እንድሕር ደኣ ኮይኑ ንኸይመስሎ መንእሰዩን ሓቡን ንእሽትኡን ጥምረት ንክህልዎ ብሓደ ዳርጋ ብተዛማዲ ድምፂ ከዓ ድምፁ ንኸስምዕ ሲ እንታይ ዝግበር ወይ ኣብስታት እትገብርዎ ፃዕሪ ኸ ዕንቅፋታት የጋጥም ዶ ማለት እዩ እስከብዚ ቁርብ ኣብርሃለይ ምክንያቱ ክንዕዘቦ ከለና ሲ ቁርብ ዝተበታተነ ይመስል እቲ ደንበ ተቃውሞ ክትሪኦ ከለካ ብደገ በቲ መራኸቢ ብዙሓን ማለት እዩ ናይ ብሓቂ ስእሊ ድዩ ወይስ ካልእ ምርማር የድልዮ እዩ ኣይፋሉን እዩ መልሰይ ምክንያቱ እኳ ዳ ንሕና ካብቲ ቅድም ዝነበርናዮ ኣተሃላልዋ ሕጂ ዝሓሸ ኣተሃላልዋ ዘለናዮ እዋን እዩ ኢለ ዝግምግሞ ምክንያቱ ብሓባር ሰሪሕና ይንፈልጥን ኢና ብሓባር ክንዝትን ብሓባር ክንቋየቁ እንተዘይኮይኑ ብሓደ መኣዲ ኮይንና ንፀላእ ገጢምና ይንፈልጥን ኣብዚ ሕጂ ንኸዶ ዘለና መስርሕ ግን ዓብዪ ተስፋ ዝህብ ናይ ሓቢርካ ምስራሕ ሃዋህው ይርአ ኣሎ ህዝብና ኣብ ጎና ዓሲሉ ኣጆኻ እንተይልዎ እውን ካብዚ ንላዕሊ ክስራሕ ከም ዝኾነ ርግፀኛ እየ ምንም ኣይጠራጠርን ወልከ እዩ ንሕና ከምዚ ሕጂ ትሪኦ ዘለኻ ማስ ሜድያ ብኩሉ ኩርናዓት እንተክድግፈካ እንተክቃወመካ መዓልቲ መዓልቲ ዝፍጠሩ ናይ ሜድያ ኣውትሌትስ ኣሎ ንሕና ንዕኡ ገጢምናዮ ዶ ማዕረ ማዕሪኡ ንኸይድ ኣለና ዶ ንዝብል ኣይበፃሕናዮን እዩ እቲ መልሰይ እቲ ኣፍ ከፊቱ መዓልትን ለይትን ብዛዕባና ወይ ከዓ የለውን ወይ እውን ኢንኤፌክቲቭ እዮም ኣብ ስራሕ ኣይርከቡን እዮም ዝብል እንተደኣ በዚሑ እቲ ህዝቢ ናይ ዝሰምዖ እዩ ዝዛረብ ሓቂ እዩ ከዓ ንሕና ኣብቲ ሜድያ ምናልባት ድኽሚ ኢልና ኣለና ግን ከዓ ካብቲ ሓደ ግዜ ብልጭ ኢልና ንዛረቦ ኣዝዩ ንላዕሊ ስራሓት ንሰርሕ ኣለና ህዝብና እውን ምንም ዘሰክፍ ምክንያት የብሉን ኣብ ውሽጢ ዝሓፂር ግዜ እውን ብዙሕ ዓበይቲ ዓወታት ዓበይቲ ናይ ስራሕ መደባት ክሰምዕ እዩ እቲ ንዓና ቁሩብ ሓገዝ ክኾነና ዝኽእል ልክዕ ከም በዓልቲ ብኣዳልን ካልኦት እውን ኣለዋ ኣብ ጎንና ኮይነን ነቲ ኩሉ ንሕና ንሰርሖ ስራሓት ከቃልሕኦ ከለዋ ህዝብና እውን ክሰምዖን ክከታተሎን ይኽእል ንሕና ንደገ ንወፅእ ስለዘየለና ንሰርሕ ዘለና ይመስሎን ኣሎ እቲ ህዝቢ እቲ ስራሕ ግን ጠጠው ኢሉ ይፈልጥን እዩ እኳ ደኣ ብሕኑን ብፍላይ ከዓ ኣብዚ ዓመት እዚ ብናህሪ ይሰርሕ ኣሎ ኣብ ድሓን ኩነታት ክንበፅሕ እውን ኣብ ውሽጢ ሓፂር ግዜ ተስፋ ኣለኒ የቀኒየለይ ቴንኪው
ከምኡ ክኾነልና ንሕና እውን ተስፋና እዩ ናይ ተስፋ ናይ ዝመንእሰይ ማለት እዩ ቀፂለ ኣብ ከምቲ ኣብ መጀመርያ ዝበልካዮ ኣብ ምእተው ማለት እዩ ዝሓለፈ ዓመት ወይ ዓመተ 2020 ዓመተ ፀልማት ተባሂሉ ዳርጋ ኣብ ሙሉእ ዓለም ተጠቂሱ እዩ ማለት እዩ ብዙሕ ኣላፋት ህዝቢ ዝወሰደ ቁጠባውን ፖለቲካውን ከምኡ እውን ሂወት ብዙሓት ዝወሰደ ዓመት እዩ ማለት እዩ ኣብዚ ጉዳይ እዚ ጉጅለ ህግደፍ ወይ ኣብ ሃገርና ዘሎ ሓደ ዲክታተራዊ ስርዓት ብኸመይ ዝጥቀመሉ ዘሎ ማለት እዩ ዓፂዎ ንኩረና ገጢምናዮ ገለ እዩ ዝብል ኩረናን ህዝብናን ሲ ብኸመይ ምገለፅካዮ ማለት እዩ እንታይ ፀገማት የጋንፈሉ ንህዝብና ኣብ ውሽጢ ብርግፅ እቲ ኮሮና ዓልየትን ወገንን ከይፈለየ ንሙሉእ ዓለም ዘጥቃዕ ዘሎ ሓደገኛ ቫይረስ ምዃኑ ኩልና ንሰማምዓሉ ጉዳይ እዩ ግን ከዓ ኣብ ዝተፈላለየ ሃገራት ዝተፈላለየ ኣገባብ ኣገጣጥማ ወይ እውን ኣመኻኽታ ናይቲ ቫይረስ ንርኢ ኢና ኣብተን ምዕቡላት ሃገራት ኣብ ገዛኻ ተዓፀ ክብልካ ከለዉ ንናትካ ምንቅስቃሳት ከውሕድዎ ከለዉ ንመነባብሮኻ እውን ቆላሕታ ይገብሩ እዮም ዝብላዕን ዝስተን ስኢንካ ኣይትሽገርን ኢኻ ገዛ ክራይ ዝኸፍለልካ ስኢንካ ኣይትሽገርን ኢኻ ተዓፀ ስለ ዝበሉካ እቲ መንግስቲ እውን ሓላፍነት ይስከም እዩ ኣብ ገለገለ ሃገራት ከዓ ነዚ ኩሉ ሓላፍነታት እዚ ክስከማ ዘይክእላ ነቲ ምንቅስቃስ ኣብ ክንዲ ጨሪሰን ዓፅየን ትንፋሱ ዝሕፅሮ ነቲ ህዝቢ እቲ ምንቅስቃስ ኣጉዲለን ግን ከዓ መነባብሮ ናይቲ ህዝቢ ከዓ ቀፃሊ ክኸውን ሰብ ሰሪሑ ክኣቱ ግን ከዓ ክገብሮ ዘለዎ መጠንቀቅታታት ኩሉ ብኣስተምህሮ እንዳሃባ ነቲ ሃገር ነቲ ህዝቢ ነቲ ሂወት ከም ዝቕፅል ይገብሮ ኣብ ናይ ኤርትራ እንተደኣ ኮይኑ ግን ካብዚ ኩሉ እዚ ነፃ እዩ መጀመርያ ነገር ተዓፀ ስለ ዝበለካ እቲ መንግስቲ ቅርሺ እውን ኣይሂበካን እዩ ስለ ዝተዓፀኻ ኣታዊ ስለ ዘይብልካ ተባሂሉስ ዝህበካ ቅርሺ የለን ካልኣይ ክዕፆ ክበሃል ከሎ ከዓ ኣብ ፍፁም ምዕፃው ዝሓርስ የለ ዝወፍር የለ ሕሉፍ ሓሊፉ መካይን ዝዓፀወ እዩ መኪና ኣነ መኪና እንተደኣ ሃልይኒ ብመኪናይ ገይረ ኣብ ሓደ ቦታ በፂሐ ንክምለስ ንኮሮና ኣስጋኢ ዝኾነሉ ምክንያት የብለይ ብኮሮና ኣመክንዩ ግን ኩሉ ዓይነት ንሱ ዝደልዮ ገዛ ዓፅዩ ልክዕ ከምዚ ኣብ ትግራይ ንሪኦ ዘለና ቴሌፎን የለ ዋላ ናይ ኢንተርኔት ሰርቪስ የለ ዓለም ንኸይሪኦን ንኸይሰምዖን ኣብ ገዛ ዓፅዩ ነቲ ህዝቢ ዝቁጥቅጦ ዘሎ ካብኡ ኣንኢሳ ኣይሪኦን እየ ንህዝብና ብኮሮና ኣመክንዩ ኣብ ገዛ ዓፅዩ ድላይ ዝገብር ዘሎ መንግስቲ ስርሑ ይሰርሕ ኣሎ ከም ትካላት ናይ መንግስቲ ኩሎም ይሰርሑ ኣለዉ ወተሃደር ኣብ ገዝኡ ተዓፀወን ናቱ ናይ ፀጥታ ኣካላት ኣብ ገዝኦም ኣይተዓፀውን ተዓፅዩ ዘሎ እቲ ምስኪናይ ህዝቢ እዩ ከመይ ገይሩ ይሕልፈሎ እቲ ናብራ እውን ብጣዕሚ ዘተሓሳስብ ጉዳይ እዚ ናብ ዓፀቦን ናብ ጥሜትን ከየሰጋግር እውን የስጊ እዩ ነዚ እውን ንህዝቢ ዓለም ክንነግረሉ ኣለና ህዝብና ብሰንኪ ብምክንያት ኮሮና ዘየድሊ መቕፃዕቲ ይወስድ ከም ዘሎ እቲ መንግስቲ ኤርትራ ዝወስዶ ዘሎ ናይ ኮሮና ፖሊሲ ኣብ ማንም ሃገር ናይ ዝዓለምና የለን ብፍሉይ ኣብ ኤርትራ ጥራይ ዝረአ ዘሎ እዩ ጎረባብትና ንሪኦም ኣለና ሱዳን ጎረባብትና እዮም ኢትዮጵያውያን እውን ጎረባብትና እዮም ብኮሮና ኣመክንዮም ግን ህዝቢ ካብ ገዛ ናብ ገዛ ዶ ካብ ስርሑ ናብ ገዝኡ ንኸይከይድ ኣይተዓፀወን እዚ እቲ ኣብ ዓድና ዝግበር ዘሎ መምክንያታ ኮሮና ተወሲዱ ንካልእ ጥቕምታቱ ይሰርሓሉ ዘሎ እምበር ካብ ኮሮና ከድሕኖ ኢሉ ነቲ ህዝቢ ይኮነን ካብ ኮሮና ከድሕኖ ኢሉ ነይሩ እንተዝኸውን ንኮሮና ዝኸውን ቀረባት ብዙሕ ሓደ ፅሩይ ማይ ዝስተን ንንፅህና ትጥቀመሉ ማይን እውን ብዘይ ምቁራፅ ክህቦ ነይርዎ እዩ ስለዚ ንፖለቲክኡ ነቲ ኣጀንዳ እዩ ዝጥቀመሉ ዘሎ ትኽክል እዩ ኣብ ርእስታ ዘለታ ተወሰኸታ ዝዓፅዎ እዩ ዘሎ ማለት እዩ ፅቡቅ ቴንኪዩ
بحافشاون حجي مز تلاقي بزخيد إلكاي خاكا بحافشا مالتي جن أب هاجرنا بستفلاليو مدياتات ولاون بعلنا مس أكلات مس عدنا بنرخبو ካብ ግዜ ናብ ግዜ ቅርፅታት ኤርትራ ወይ ብፍላይ ድማ ከተማታት ኣስመራ ከምዚ ሰብ ዘይነብሮ ክመስል ይባናጨር ገለ ኣሎ እቲ ዘይንሪኦ ንኣሽቱ ከተማታትን ገጠራትን ከዓ ካብኡ ከም ዝኸፍእ ርግፅ እዩ ማለት እዩ እዚ ሲ እንታይ እዩ ማለት እቲ መንግስቲ ሲ ሕራይ ደሊዎ ዘሎ ቀንዲስ እንታይ እዩ እቲ ከተማ ወላ መሬቱ ዓኒ ኣሎ ሰብ ወፅእ ኣሎ ኩሉ ነገር እዩ ማለት ሲ ኩሉ ነገር እዩ ዝባላሾ ዘሎ ሕጂ እንታይ ተደልዩ ዘሎ እንታይ ክኸውን ምስጢሩስ እንታይ እዩ ናይ ስርዓት ብዙሕ ምስጢር የብሉን እዚ እንታይ እዩ እቲ እሱ ዝገብሮ ዘሎ ኣብ ፍፁም ምቁፅፃር ከእትዎ ነቲ ህዝቢ ኣድክዩ ኣጥምዩ ነቲ ኣፍራይ ሓይሊ ናቱ ኣብ ወተሃደር ጅሆ ሒዙ ሃገር ምንቅስቃስ ዘይብላ ምዕብልና ዘይብላ ብዘይ ካብ ባኒ ብኻልእ ከምዘይ ትዛረብ ገይሩ እሺ ባህላይ ምእዙዝ ሕብረተሰብ ክፈጥር እዩ ሰሪሕሉ ነዚ ዝሓለፈ 30 ዓመታት ሕሉፍ ሓሊፉ ንህዝብና ናብ እንስሳ ቀይርዎ እዩ ንኣብነት ኣነ ዕቑባይ ክነግረካ ሓደ ሓረስታይ 10 ባጊዕ ዘለዎ ወይ ንነፍሱ ክጥቀመላን በዓል ክሕልፈላ ወይ እውን ንዓ ሸይጡ ንኻልእ ኣስቤዛ ክገዝኣላ ሓንቲ ካብተን ኣባጊዑ ክወስዳ ከሎ ኣዲኣ ነታ በጊዕ ትኹን ኣባኣ ሓዋ ሓብታ ኣለዋ ዶ ኣይፈልጥን ምንም ተቃውሞ ኣይርኢን እዮም ስቂሎም እዮም ዝርእይዎ ከምዚ ኖርማል ነገር ገይሮም እዮም ዝርእይዎ ነቲ በጊዕ ክውሰድ ከሎ ዋላ እውን ክሕረድ እንዳኸደ ከሎ ሸበሮ ይገብራን እየን ተን ኣባጊዕ ህዝብና ከዓ ልክዕ ከምኡ እዩ ኮይኑ ከምተን እንስሳታት ይፈሪ የፍሪ ይወልድ ይዕቢ እምበር ደቁ መንዚዖም ክኸዱ ከለዉ ቁልሕ ኢሉ ዝዛረብ እውን የለን ኣብ ቶታል ኮንትሮል እእትይዎ እዩ ነቲ ህዝቢ ወደይ ናበይ ትወስዶ ኣለኻ ጓለይ ናበይ ትወስዳ ኣለኻ ኢሉ ዝሓትት የለን እዚ ኩሉ ዝገብሮ ዘሎ ግፍዕታትን ጭካነን ሓፂናዊ ገዛዝኣን ከዓ ልክዕ ነቲ ህዝቢ ምእዙዝ ኮይኑ በታ ንሱ ዝበሎ መገዲ ጥራይ ዝኸይድ ተኣዛዚ ሕብረተሰብ ንክፈጥር ኢሉ ዝገብሮ ዘሎ እዩ እቲ ህዝቢ እንተፀጊቡ ከም ዝሓትት ህዝቢ እንተደኣ ፀጊቡ ፍንሕኒሕ ከም ዝብል ፈልጥ ኣሎ ነቲ ህዝቢ ግን ነዚ ኩሉ ገበናት ኣብ ርእሱ እንዳፈፀመ ብዘይ ካብ ባኒ ብኻልእ ብመነባብርኡ ክሓትት ከም ዘይክእል ክገብሮ ዝወጠነ እዩ ይገብሮ ከኣሎ ክሳብ ሕጂ ከዓ ይዕወት ኣሎ ግርም እሞ ከምዚ እንተደኣ ኮይኑ ደንበ ተቃውሞ ብሓፈሻ ብፍላይ ከዓ ባይቶ ማለት እዩ ነዚ ዝዛመት ኣቃውማ ኣለዎ ዶ ወይስ ድራማ ይሰርሕ ዘሎ ናይ መድረክ ድራማ ዘዚ ዝገበሮ ህግደፍ ኣብኡ ርእይቶ ምዝራብ ዘዚ ገለ ክፋል ናይ ደንበ ተቃውሞ ዘዚ ተጋየቶ ኣብኡ ርእይቶ ምዝራብ ጃስት ድራማ ዲ ዝገብር ዘሎ ወይስ ነዚ ትብሎ ዘለካ ዝኸውን ቃልሲ እዩ ዘካይድ ዘሎ ሕጂ ማለት እዩ ይነፃፀር ዲ ይዛመድ ድዩ ተቃውሞን ዝገብሮ ዘሎን ማለት ኣነ ከም ዝርዳእኒ ንቃወም ካብ ሃለና ዝኾነ ይኹን ጌጋ ናይቲ ስርዓት ክበዝሕ ከሎ ፖዚቲቪቲ ንክስማዕ ደንበ ተቃውሞ ፖዚቲቪቲ ንሃና ይዓቢ እዩ ከም ዝርዳእኒ ማለት እዩ እቲ ንፃርካ እንድሕር ዝያዳ ስሕተት ትገብር ኣሎሲ ንስኻ ዝያዳ ተቐባልነት ክህልወካ ንቡር እዚ ሎጂክ እዩ ማለት እዩ ስለዚ ካብ ግዜ ናብ ግዜ እቲ ስርዓት ንሕና ንስማዓሉ ኣገባብ እዩ ዝኸይድ ዋይ ደንበ ተቃውሞ ዘይስማዕ ከምዚ እንዳተጨቆነ ከሎ ህዝብናሲ እንታይ ዝገብር ዘሎ ደንበ ተቃውሞ ብፍላይ ከዓ ባይተው እንታይ ክኸውን ይፅንሕ ኢሉ እንታይ ክገብር ዝግብኦ እንታይ እቲ ሚዛን ሓይሊ ናይ ተቃውሞን ናይቲ ዲክታቶርያዊ ስርዓትን ክትሪኦ ከለካ ኣይመጣጠንን እዩ ግደ ሓቂ ክንዛረብ ኮይና ከዓ ኩሉ ግዜ ክልተ ስጉምቲ ንቅድሚት ቅድሜና ይኸይዱ ሓሊፉ ዝፀንሕ ፕሮፓጋንዳ
عب مسارحيو بروباغندا تزبزح سبعون نواتاون فساس زقمطلو أكل نايتي منغستيو نحنا كسب حجي مالتي نزخ نقطمو زي كألنا له مخنياتات بروهيو نحنا فحلنا خمدك زاقرا كندمع يكألنا إذا خبزر دعنا عمتها تقصيريو جنكا نحدنت عدلا يهبنايون نحدنت كنز حجز الرأينا زلو كالرأينا يتسنحن أبزا ساعة الزياقن نخلو قديفنا حيلتاتنا أو هاهدنا أنصار زي ديكتاتوريا وسرعة زي كنقتم نبقس هلنا الحزبي أبقون ديكتاتوريا وسرعة دي زلو ويس أبقون تقاوم انتهلكاني نتسرعة زدقفو بس أبعتونا يقول صارون يوم حجي نحنا انت دا حيلنا تعقور حيلي أبقى أبدقم سنة يزرلو حدا نقرب قمت كانت وزلنا حسابنا بزيحو حجي دليتاتنا بزيحو اتباتم لاين مودة دليو نز ديكتاتوريا وسرعة زي الجيسكا حانتن قواماويتن هاجر نمو حاسي جنكا أنفرات بزيحو إذا حجي زلنا يا أتهلالوا مستجزي برتا وقالسي زنبرنا تهلالوا خطري أخلخا اتفللي انتاي أب جزي برتا وتقادلونا حزبنا حانتي أن يرى دمصو بملو حزب إرترا ناس النت نمرققات نحنت علامة بوينيو بيمان اي كده بتصقام اي كده نساس لزخوني خاص تعوته حيال سلزخوني كابت درقن هاي سلاسن أوري دوموزن ور حيلتات نعو قبل سلوز ولا ايكونن تحساسبا نايت حزبي يسعيرو ابز حج زلنا يا ساعات جن اب حنت ملقاس نايز ديكتاتوريا وسرعت دو يبلنا كغير ما كان تدعى خوينو حد معبلنا خفتر كله تقاوم تحيلتات بزعبات تفتيرو زلو معبلنا حتى تخلو قال يوم زدقفو قال يوم زقاومو خونو كم خونا ينبرن صلاين حد انت دا خوينو اتكروناون كلنا نبقو كون اللو نسرعت زي فرق قنو ايتو مغوسن يخ فرق قنو ايتو مغوسن يخ وي مسو تخون وي انصارو تخون سالساي زبال مرج ايبلو نزيا اتريرنا حزنا اقلبونا نملقس نسرعت زطراي مخانا ابزياها بوليتيكاو دباتو سيفيكاو محبراتو ولا ولق سباتو بملو اوشتنا وطن زلو حزبي ابزا امرزي انت دا عسيلنا بحنت خدنا كن زين سعرلو مخنيات يبلنا اكايدانا فحص لزبلت رايو ابز درجه زبصحنا نزخا كل انت تقاوم تحيل تزبصحو اي مثلا حجي مخنياتو ابز قبر زلو اخيباتات نتز كايد زلو حدنت زقاو ما يراخون كساب حجي كلن حنقو فايلن تقبلن او نقدمي زقسقسال زلو ساعتي حزبنا ناوغنو خعسل يتصوعون ابز قدايزي قرم أبزي كما يتري عند عب والكي انت علني تخكل زهونة أكلنا إذا بتقاومه بفلاي مكسعات والدبات تترني فهم زلو أكلات حدنت نخو قبرو دلونت علوهم بفلاي بقال نسمعنا مالتي جن انتهى كأخويني سمعنا أنا كم زي political بايتا political environment أبوتاين دحر دقا مسيهم كنسامع عن خلنا يبل باتي زلو لتحدها نابز انت مسيهم كنسامع معنا زبل زلو دي يمثل انت دقا حدنت أقداس خوينسي وايو وين ودن ترح وين قمت ترح زخيج زلو واي ناب كلتي horizontal and vertical ما تيسي ناب كلتي ودن سلمتاي زي كيت قال حيالات نابنت برتعات بوليتيكاويان تطويلهم تريها من البات زرق حزيب لهم كنت مصم عشقرتي قال لي برتعات بوليتيكاويان كاني دو مبليهم زي فلت كتل اليوم زي تخل جنكا برتعناي حدنت مسمر قال زلوهم أكمزي زدتطفانا ده نمثل وتفيدناكم ما تحدنت ندليلنا نصرنت نابنت أبايتوسي دوز بلن نصر اللون ده تنمكساسات وشتهم وي سيفيلات قال زلو أسي اللون دو كساب كندي كخزرك حيدليا
ማእስ ክኸውን ይስትብሎ ዘለኻ ማለት ዝኾነ ቆልዓ እውን ይብለሎ ማለት እዩ ከምዚ ይብላሎ ማለት እዩ ግን እንታይ ክኸውን ናበይ ገፁ ክኸይድ ከዓ ዓቕሉ ፀይብዎ ኣሎ ናይ ዓቕሊ ፅበት ቃላት እውን ክትርኢ ቀኒኻ ኢኻ ኣብዚ ዝግበር ክሳብ ዘይርዳእካ ቃላት እውን ክንሰምዕ ቀኒና ኢና ንኣሽቱ ኣሕዋትን ዓቕሉ ምፀበበ ሰብ መቸም ዘይብሎ የብሉን ማለት እዩ ብዓንዲ ርእሱ ከዓ ክትገልፆ ዝፀናሕካ ኩነታት ናይ ሃገርና ከዓ ምፅባይ ዝሓትት ኩነት ኣይኮነን ሕጂ ዋትስ ጎይን ኦን ኣብዚ እንታይ እዩ ዝኸይድ ዘሎ ማእስ ክኸውን ሕጂ ኣነ ኣይርዳእንን ክግምቶ እውን ኣይክእልን እየ ማለት እዩ ሞራሊ ከምዚ ከማይ ከዓ ብዙሓት ክህልው እዮም ብኸመይ ክርዳእና እቲ ከይዲ መቸም ንኣይ ከም ዝርዳእኒ ወይ ንህዝብና ከም ዝርድኦ መስርሕ ናይ ሓድነት ክኸይድ ኣለዎ ስራሕ ግብሪ ማለት እዩ ክመፃና ኣለዎ ትእዛዝ ንኣብነት ምንቅስቃስ ንኣና ክመፃና ኣሎ ነቲ ክኸድ ኣለዎ ናብቲ ክኸይድ ኣለዎ እዝታት ማእስ ክኸውን እዩ እንታይ መስለካ ቤት እቲ ትብሎ ዘለካ ርዳእኒ እንድዩ እንታይ እዩ እቲ ወይ ምሳና ወይ ፀላኢና ዝብል መርገፅ ብዛዕባ ካልኦት ብዙሕ ክዛረብ ኣይክእልን ዋናታት ስለ ዘለዎ ብዛዕባ ሃገራዊ ባይቶ ግን ክዛረብ ይኽእል ሃገራዊ ባይቶ ልዕሊ 10 ዓመት ኣብ መስርሕ ዝፀንሐ ምትእኽኻብ እዩ ኣብቲ ክንከይዶ ዝፀንሐ ምትእኽኻብ እውን ንኩሉ እቲ ካብ ባይቶ ወፃኢ ዝነበረ ሓይልታት ናብ ባይቶ ንክመፅእ እንዳዓደምና ኢና ክንከይድ ፀኒሕና ኣብቲ ናትና ፅላል ንክኣቱ እንዳዓደምና ኢና ክንከይድ ፀኒሕና እቲ ናባና ክመፅእ ዝኽእል ኣብ ጉዕዞ ዝተሓወሰሎ እቲ ናባና ክመፅእ ዘይክእል ከዓ ደረቱ ሒዙ ኣብታ ዝነበራ ዝፀንሐሎ ነዚ ናባና እተው ዝብል ናባና ንዑ ዝብል ኣባሃህላ ግን ብዙሕ ዘወፃፅእ ከም ዘይኮነ ርኢናስ ኣብቲ ብ2019 ዝገበርናዮ ካልኣይ ጉባኤ ነዚ ሰጊርናዮ ኢና ኣብዚ ከዓ እንታይ ኢና ኢልና ናባና ናብ ሰፊሕ ባይቶ እንተኣተው ፅቡቕ ኣይፋሉን ናብዚ ባይቶ እዚ ኣይንኣቱን ኢና ዝብሉ እንተደኣ ኮይኖም ግን ብሓባር ንሰራሐሉ ሃዋህው ንፍጠር ዝብል ምምሕያሽ ጌርና ኣሎ ኢንፋክት እቲ ሕጂ ዝኸይድ ዘሎ ክሳብ ሕጂ ፅባሕ ናበይ ገፁ ይምዕብል ናትና መንፋዓት እዩ ዝውስኖ ግን ከዓ ብዝወሓደ እታ ብሓባር ንስራሕ ትብል ተሰማሚዕና ኣላ ንኸይድ ኣለና እዚ እውን ሓደ ስጉምቲ ንቅድሚት እዩ ካብቲ ዝሓለፈ 15 ዓመት ዝነበረና ኣካይዳ ኣዝዩ ዝማዕበለን ዝሓሸን ኩነታት ደረጃ በፂሕና ኣለና ኢለ ዝኣምን ካብዚ ንቅድሚት ክንከይድ ንኽእል ዶ ካብዚ ዝሓሸ ምዕብልና ክፍጠር ይኽእል ዶ እወ ክመፅእ ይኽእል እዩ እቲ ብሓቢርካ ምስራሕ እሞ ይፈተን ብድሕሪኡ እውን እንታይ ክመፅእ ይኽእል ከዓ እቲ ብቅድሜና ዘሎ ኩነታት ዝሕብሮ ወይ ከዓ ዘጋልፆ ነገር ይኸውን ብዝወሓደ ግን ካብቲ ዝነበረና ናይ ፋሒልካ ኣካይዳ ባይቶ ንበይኑ ካብ ባይቶ ወፃኢ ዝነበሮ በይኑ ዝኸይድ ዝነበረ ብዝወሓደ ደረጃ ኩሉ ሓይልታት ተቃውሞ ብሓባር ኮይኑ ክሰርሕ ምስምምዑ እዚ ዓብ ስጉምቲ ንቅድሚት ኢለ እየ ዝኣምን ከነተባብዖ እውን ይግባአና ቴንክ ዩ ካልእ ኣብቲ መጀመርያ ሕልፍ ዝበልክዎ ብዚ ሕጂ ግብረ መልሲ ኣብዚ ኣብ ዞባና ዝተፈጥረ ኩነታት ናይ መንጎ ፌደራልን ክልል ትግራይን ብሰንኩ ንኣብነት ሙዚቀኛታት ኤርትራውያን ዋላ እውን ብዙሓት ውልቀ ሰባት ይኹኑ ጥርናፌታት ጥራሕ ፀግዒ ወይ ቃሎም ከስምዑ ጥራሕ ዘይኮነስ ዳርጋ ናይ ብሓንሳብ ቃልሲ መንፈስ ተራእዩ እዩ ኦፍ ኮርስ ቀደም ኣብ ብረታዊ ቃልሲ እውን በዓል በረኽቲ መንግስቲ ኣብ ፊሒራ እውን ደሪፎም ነይሮም እዮም ትግራይ ክዕወት ይገለ ማለት እዩ ብዙሕ ተሻቕል ኣይኮነን ግን እንታይ ማለት እዩ ክሳብ ሙዚቃ ካልእ መዓልቲ መዓልቲ እውን ኣብ ሜድያታት ናይ ትግራይ ወይ ትግራይ ከዓ ሚድያታት ናይ ኤርትራ ገለ ይርአ ኣሎ እንታይ ማለት እዚ እዩ ናበይ ዝኸይድ ዘሎ ሰውራዲ ዝግበር ዘሎ ኤርትራን ትግራይን ብሓደ ክንበብ ይከኣል ዶ እሳ እኳ ክብል ኢላ እያ እታ ኤርትራን ትግራይን ብሓደ ዝበሃል ኣነ ኣይረኣየንን ምክንያቱ ኤርትራ ሓንቲ ሉዓላዊት ሃገር እያ ትግራይ እውን ኣብ ካልእ ሉዓላዊ ሃገር ዘሎ ክልል እዩ መሓዙት ክንከውን ንኽእል ዶ እዎ ንኸውን
ኣብ ሽግርና ክንተሓጋገዝ ንኽእል ዶ ወ መን ዝኽልክለና ኣለና ንኸምኡ ዝዓለመ ክኸውን ክእል ዶ ሕጂ ቀደም ንኣብነት ልኡላዊት ኤርትራ ተጎቢጣ ብሓይሊ ዝኣንበር ልኡላዊት ኢልና ኢና ንኣምን ስለዚ ብሓንሳብ ቃልሲ ኣካይዶም እዮም ዋይነት ሕጂ ኸ ዝብል ሕቶ ዶ ይኸውን ከምኡታት ዶ ይኸውን ምናልባት ማለት እየ ዝኽልክሎ ነገር የለን እንታይ ይኸውን ፅባሕ ንፈልጦ የለን ግን ኣነ ከማራዳዳይ ወፃኢ ህዝቢ ኤርትራን ወፃኢ ህዝቢ ትግራይን ንዘለዎ ወፃዓ ብሓባር ኮይኑ ክቃለሶ ዝኽልክሎ ሓይሊ የለን ንሕና ኤርትራውያን ንጉዳይ ኤርትራውያን ባዕልና ክንብል ከለና ጥር ትብል ሓገዝ ካብ ካልእ ኣይንደልን ኢና ማለት ኣይኮነን ክትሓጋገዝ ኣለዎ ክብል ከለኹ እቲ ምትሕግጋዝ ብዙሕ ነገራት እዩ ዘጣምር ምትሕግጋዝ ክበሃል ከሎ ብርጌዳት ናይ ትግራይ መፅአን ኣስመራ ክእትዋና ዝመስሎ ሰብ ብዙሕ ኣሎ ኣይኮነን ምሕጋዝ ወተሃደራዊ ሓይሊ ምሃብ ጥራይ ኣይኮነን ወተሃደራዊ ሓይሊ ምሃብ ጥራይ ኣይኮነን እቲ ምሕጋዝ ካልእ ናይ ሎጂስቲክስ ጉዳይ ኣሎ ናይ ቦታ ናይ ድሕረ ባይታ ንዓኻ ዝኾነካ ጉዳይ ኣሎ ኣብዚ እንተዳ ተሓጋጊዝና ዓብዪ ንዓና ተዘይኮነ ነታ ኤርትራ ትበሃል ሃገር ነፃ ናይ ምውፃእ ሓላፍነት ዘለዎ እቲ ኤርትራዊ እዩ ነዚ ከዓ ብቑዕ ዓቕሚ ኣለዎ ሲምፕሊ ኣብ ሓንቲ መስመር ክንሰግር ስለ ዘይከኣልና እዩ ግዜ ከይወስደልካ እምበር ሓንቲ ኣነ ታሪክ ከነግረካ ሓደ ግዜ ሓደ በዓል ድኳን ነይሩ እጂ እቲ በዓል ድኳን ፅቡቕ እንዳሰርሐ ከሎ ናይ ሕማቕ ኣጋጣሚ ኮይኑ ሓደ ግዜ ንጎሆ ሰዓት 10 ትኸውን ሽቅጥ ምስ ረፈደ መፂኡ ሓደ ሰብ ፅሙም ምስ በለ ስማዕ ኢልዎ ኩሉ ዝገንዘብ ካሃበኒ ኢልዎ ኣነ ደሞ ማዓስ ብዙሕ ሰሪሐ ሞተን ዘለዋ ገንዘብ መሃብ ድሕሸካ ወይስ ሂወትካ ምስ በሎ ኣውፅኡ ነተን ገንዘቡ ሂብዎ ኢልዎ ሕጂ ንፖሊስ ተነጊርካ ወይ ንሰብ እንተነጊርካ ሸዓ ኢኻ ትመውት ኢልዎ الرأي تبع الدكان نسباي نجرن نحس لست مع التقامت إيوه أو هل الدقنين كألك عم أجير خاوس يدون هيبو هجي تراجع جمي وصروا زي بلو جزء ساعة 10 حدين دوامت شكل درفو دقن زبو وصلوا نيو سواي كأين جرنين يرون نسب جنت الدكان راح أسكفل تراي تريفا مخنياتو زسر حق جنزب نسيد وصل زلوا جاء موداتو عقلو صبيبو كابزن لعل دامو خمود دخينيلو نبوليس نجر كندز غزي وسيد الكايلومو هو مسخا خايت نجر اندخا نو تنجير قتلك اسل زبلني بلدحن نحنا مصينا مو بدحرت بانكونات كا خنحباينا نسو مسمصين تاي كم زبلكا كنسمعينا هابا انت يلكا يبلين تولكو خبلو ويلومو أجيتهم بوليس بدحرت بانكو تحابيهم سواي كاخم أمون له متي وجي اسمع هبات جنزب زاكو كايلو أي بكاني طبعا قاعد يتبني له يبلين تقول كواخي ايلو تبع الدكان يبلين تلكنا جزانا نخيدي له خاخي دسو تفيرو كما مسبلون جزانا نخيدي له تردان لها حجت سواي سأنكم زي أم بالي عدمي ملو ገንዘበይ ዝገበርኩ ኢሉ ሪኢኻ ናይ ብሓቂ ብታዕ ሰዓት እዩ ህዝቢ ኤርትራ ከዓ ብሓንሳ ኮይኑ እምቢ መን ኢኻ እንተዝብሎ ንህግደፍ መልሲ ነበሮ ንሃዲሙ እዩ ዝኸይድ ነይሩ ትኽክል ተቢዕና እምቢ ምባል ጥራይ ምውፃእ ሲኢናያ ዘለና ስለዚ ሲ ናብኡ ገፁ ክኸይድ ኣለዎ እቲ ህዝቢ ባዕሉ እንተዘይተቃሊሱ ጎረቤቱ ዶ ኣብ ርሑቕ ዘሎ ዶ ሃገር መፂኡ ነፃ ከውፅኦ ይኮነን ነፃ ክወፅእ እንተዳ ኮይኑ ብደሙን ብሂወቱን ነዚኣ ክንሰግራ ክንበቕዓ ክንክእል ኣለና ትኽክል ሕራይ ዝኸበርኩም ሰባዕትና ተኸታተልቲ መደብ ቲቪ ኣዳል ሕጂ ሓፃር ዕረፍቲ ክሳብ ንገብር በዛ ትስዕብ ሙዚቃ ዝዘናግዑ ክገድፈኩም እየ ድሕርዛ መሰጋገሪት ሙዚቃ ክምለሰኩ እየ ማለት እዩ
ሕጂ ናበይ ክመልሰካ ቀደም ኣብ ዝተፈላለዩ መፅሓፍቲ ሕጂ ፅቡቅ ኤርትራውያን ኣብ ፅቡቅ ምዕባለ እዮም ዘለዉ መፅሓፍቲ ታሪኻት ኣብ ምስናት ካብ ብሂል ናብ መፅሓፍቲ ምንባብ ኣቴና ኣለና ብዙሕ ናይ ትግርኛ መፅሓፍቲ ናይ ዓረብ መፅሓፍቲ ናይ ብምሉእ ቋንቋና ዝፀሓፍ ኣሎ ክንፈልጥ እውን ቁርብ ተተይ ንብለሉ ዘለና እዋን መስል ሕጂ ኣብዚ መፅሓፍ ኣይንፈላለየ ከም ዘንበብክዎ ማለት እዩ ምናልባት ንስኻ እውን ትፈልጦ ትኸውን ቃልሲ ህዝቢ ኤርትራ ወይ ሰላማዊ ቃልሲ ዝበሃል ክጅምር ከሎ ኣብ ኣርባዓታት ብዙሕ ጎንፂ ነይርዎ እዩ ነዚ ሕጂ ዘለናዮ መድረክ ዝመስል ጎንፂ ነይርዎ እዩ ማለት ሰብ ዳርጋ ፋሕ ዝበለ መእከብ ዘይብሉ ገለ አንድነት ዝኣምን ገለ ረብሓታት ገለ በቃ ብትንትንትን ኢሉ ምሕቆፍ ተሰኣይንዎ ነይሩ ብትን ኢሉ ማለት እዩ ሕጂ እቶም ዓበይቲ ፖለቲካውያን ዝበሃሉ ከዓ ኩሉ ግዜ መንእሰይ እቲ ናይ ብብትታን መንፈስ ዘርኢ ዝጎልሕ በቲ ሕብረተሰብ ብናይ መንእሰይ ዝርአ ብዓብዪ ይርአን እዩ ማለት እቶም መንእሰያት እዮም ዝተፈላለየ ድምፂ ዘስምዑ ከምኡ እቲ መንእሰይ ድፍር ስለ ዝብል ማለት እዩ ኣብዚ ግዜ እዚ እውን ክንሪኦ ከለና መንእሰያት ንገብሮ ዘለና ምስሊ ንህቦ ዘለና ቃል ዳርጋ መቁፀሪ የብሉን ክትእክበና ትኽእል ዶ እንተይለካ ሕጂስ ኣሸጋሪ እዩ ኣበይናይ ኩነታት ኣለና ኣብ ኣርባዕታት ዝተመለስና ዶ ይመስለካ እንታይ ከምኡ ዘብለና ዘሎ ማለት እዩ ቁሩብ ማሲ ብምንታይ ኢና ክንምእዘን ዋላ እኳ ብዝተፈላለየ መገዲ ኢልካዮ እንትኾንካ ዳግማይ ናብ ዘበነ እኒ ወይ ናብ ኣርባዕታት ንምለስ ዘለና ዶ ንመስል ወል ሓቂኻ ኢኻ እቲ ኣረኣያና ፋሕ ምባሉ መእሰሪ ምስኣኑ ምስቲ ናይ ኣርባዕታት ዝነበረ ዝተፈላለየ ርእይቶታት ክመሳሰል ይኽእል እዩ ግን ከዓ ኣይደንቲካል እዩ ማዕረ እዩ ልክዕ ንዕኡ ዝመስል ኢልካ ከዓ ከተቐምጦ ኣይትኽእልን ፅቡቕ ነገሩ ኣብ ኣርባዕታት ዝካየድ ዝነበረ ምናልባት መበገሲታት ክሓፅሮ ይኽእል ይኸውን መወከሲታት ክሓፅሮ ይኽእል ይኸውን ዓቕምታት ክሓፅሮ ይኽእል ይኸውን እዚ ኩሉ ሕፅረታት እዚ ንስድራና ደንበርበር ከብሎም ይኽእል እዩ ምክንያቱ እታ ኤርትራ ትበሃል ሃገር ስለ ዘይነበረት ገሊኦም ምስ ኢትዮጵያ እንተኮይንና ጥራይ ኢና ክንነብር ንኽእል ይብሉ ገሊኦም ምስ ሱዳን እንተኮይንና ኢና ክንነብር ንኽእል ይብሉ ገሊኦም ምስ ጣልያን እንተኮይንና ኢና ክንነብር ንኽእል ዝብሉሲ መበገሲ መወከሲ ዝኾኖም ሃገር ኣይነበሮምን እታ ኤርትራ ትበሃል ሽዑ ነይራ ተትኸውን እቲ ሕብርታት ወይ ከዓ እቲ ሽዑ ዝነበረ ፖለቲካዊ ሃዋህውታት ከምኡ ኣይምኾነን ነይሩ ኣብዛ ሰዓት እዚኣ ግን ሃገር ኣላትና ንዓና ፀገምና እንታይ እዩ ብቅዋም ትመሓደር ህዝቢ ዝመረፆ መንግስቲ ፓርልያመንት ኩሉ እዚ ሩል ኦፍ ሎው ስለዘየሎ ኣብቲ ሃገር ንሓርነታዊ ቃልሲ ኢና ነካይድ ዘለና ሓርነታዊ ቃልሲ ከዓ ሕብርታት የብሉን ሓንቲ እያ ምናልባት ሕጂ ድንግርግር ኢልና ንስለምፍልላይ ኢልና ካብቲ ሓደ ፍልይ ዝበለ ኸውን ሓንቲ መስመር ፍልይ የብላ ካብቲ ሓንቲ ውድብ እምበር ናይ ኩሉ እተን ውድባት እውን እንተሪኢኻዮ ሓቂ ብሓቂ ብዙሕ ፍልልያት ዘለዎ ጫንጋባና ኣይኮነን ኣብ ቀረባ እዩ ዘሎ ግን ካብቲ እንታይ ካ ትብሎ ናትና ኮንስቲቱሽን ወይ ከዓ እቲ ባይሎውስ ናይተን ውድባት ናይቲ ፐርሶናሊቲ ናይቶም ሰባት ፍልልይ ይዓቢ ስለዚ እቶም ንብሎም ዘለና ሰባት ልቢ ገይሮም እንተደኣ ንሃገር ቅድምናቶም ጥቕሚ ሰሪዖሞ ብዙሕ ዘፈላለዩ የብልና ናብ ገፅና እኮ ኢና ንኸይድ ዘለና ሕጂ እውን እኮ ንኣብነት ኣብ ባይቶ 21 ውድባት ኣለና ንብል ኣለና መን ይፈልጥ እንተደኣ ክሳብ 1 ዓመት 2 ዓመት ኣብ ቃልሲ ፀኒሕና እቲ 21 ዘሎ 11 ክኸውን ይኽእል እዩ 4-5 ውድባት ብሓንሳእ 2-3 ውድባት ብሓንሳእ ዝመፃሉ ክመፅ እዩ እዚ ከዓ ፅቡቕ መርኣያ እዩ ንቅድሚት እውን ተን 4-5 ዝነበራ እውን ንሓድሕደን ከኣሳተን ተኣኪበን እንዳፀበባ ክኸዳ እየን ምክንያቱ ፋዒልና ንሕና ክንመሓድሮ ንኽእል ህዝቢ የብልና
زين بوليتيكان ودبات زين سلطان كجبتان ترى خوينن نا بارتي تغييرا كم بارتي تواداديرن تراين سلطان كحزاز خيله كم بارتو خين كاخ توادادر زدليك عقمتات كلن يفلطين ابزا ساعه زيا يبقعوا اودن تيلنا ملسو بعلن رداني نعون نخبقعوا تنفحيلن زلوات اخاخيبن حيلن كدرعه خقدداين تزيد متخخبات حجي تنايفح حيلكا مخاد زنوره مدرخ طفيس ناي متخب مدرخ نخدلو غزي سرعه قدف كابزا حجي زلوا ساعات ندحري نوح عدمه يبلون بتانسو زفعرا زلو غدغد منالبات ناي مودات عمتون كتكون تخيله سرعه قدف نابي سلازحغزو سلطان خناوحيو مالت هيكونن مس ابته تحايزون كطفو خوليا تزت ناي تقاومو دنبه كاب حجي جمير هاجر كما حضرلو زخيل عقم انداترين تدا زي كيدو نسون كترفي سلازي انتي ميلومو ጨው ንነፍስኺ ክትብል መቀሪ ኢሎማ ተዘይኮነስ እምነ ተባሂላ ክትጓሓፍያ ነው ተቃምቲ ሓይልታት እውን ንነፍሶም ክጥዕሞም ንሃገሮም እውን ክጥዕሞ ክጠራነፉ ጥራይ ዘለዎም ካልእ ምርጫ ይብሎም ስለዚ ምስቲ ናይ ቀደም ዝነበረ ፋሕ ዝበለ ከተወዳድሮ ቁርብ የጸግም ምክንያቱ ሕጂሲ ማዓት ምሁራት ደቅና ዘፍረናሉ ዘበኒ ሃገር ዘውሓስናሉ ዘበኒ ምስ ዓለም ብስፕሊት ሰከንድ ትራኸበሉ ግዜ እዩ ምስቲ ናይ ቀደም ዝወዳድር ኣይኮነን እንተ ክትለምዕ እንተ ክትጠፍእ ኩሉ ነገር ኣብ ኢድካ እዩ ዘሎ ኩሉ ነገር ናይ ሓንቲ ሰዓት ናይ ሓንቲ ደቂቕ ፍልል እዩ ዘለዎ ሕጂ ተተጠቂምካሉ ትለምዕ ተዘይትጠቅምካሉ ከዓ ትጠፍእ ስለዚ ነዚ ሕጂ በፂሕና ዘለና ምዕብልና እንተ ደኣ ተጠቂምናሉ ናብ ፅቡቕ ነገር ክንቀይሮ ኣብ ኢድና እዩ ዘሎ ከምቲ ናይ ቀደም ኣይኮነን ፅቡቕ ኣብ ቅድሚ ፌደሬሽን ወይ ናብ ፌደሬሽን ኣቢሉ ዝመፃሉ ካብኣ ከይወፃኹ ማለት እዩ ተንቀንዲ ንፌደሬሽን ወይ ድማ ኤርትራ ልዕላውነታ ሒዛ ንኸይትኸይድ ዝፃበኣ ዝነበራ ሃገራት ኢትዮጵያ ብሪጣንያ ጣልያን ከምኡውን ኣሜሪካ እየን ተንቀንዲ ማለት እዩ ዝፃወታ ዝነበራ ኣለዋ ዶ ትብል ሕጂ ኸ ምናልባት ምስ ዝኩሉ ንኣብነት ዓብይ ናይ ኖቤል ሽልማት ምውሳዱ ምስ ኢሳያስ ተዓሪቑ ተባሂሉ በይናይ ዕርቂ በቲ ንሶም ዝርእይዎ ማለት እዩ ዳግም ናብኡ ገፆም ዝጥውቁና ዘለዉ ዶ ይመስሉ ክሳብ ሕጂ ዘለዋ ዶ ይመስላ ሕጂ ኸ ብድሕሪት ገለ ሃላት ምናልባት እውን ዞም ንኣሽቱ ዲና ወላ እቶም ዓበይቲ እውን እንታይ ትብሉ ይፈልጥን ንህግ ነፍሲ ገለስ ክህሉ ይኽእል እዩ ብድሕሪኡ ዝበሃል ማለት እኮ እስቲል ክህልዋ ይኽእላ ዶ ወይስ ወላ ሓደ የለን በቃ ዓማፂ ሓደ ጉጅለ ጥራሕ እዩ ዘሎ ኣብዚ ናይ ሃገርና ጉዳይ ይህልዋ ዶ ኮና ክትብል ከለኻስ ንኤርትራ ናብ ኢትዮጵያ ክሕውሳ ዶ ንፌደሬሽን ወይ ህላውነት ናይ ኢሳያስ ኣገዳስነት ዘለወን ሃገራት ማለት እዩ ባዕዳውያን ማለት እዩ ናይ ኢሳያስ ምህላው ወይ ናይ ጉጅለ ህግደፍ ምህላው ኣብ ሃገርና ዘገድሰን ማለት እዩ ብዝተፈላለየ መገዲ ንሕና ብዘይንሪኦ ሓደ ካልእ ከዓ ዳግም ከም ፌደሬሽን ኤርትራ ኣካል ኢትዮጵያ እንትደኣ ኮይና ዝጠቕመን እንድዒ ዝጥቀማ ንሰን ክኾና ይኽእላ ካልኦት ዝጥቀማ ኣለዋ ክንብል እንተደኣ ኮይንና እተን ሕጂ ንሪአን ዘለና ናሽቶ ቁልማፆ ገንዘብ እንዳጠበራ ኣውዒ ናብ ዝሕሉን ዘእትዎ ዘለዋ ናይ ሃገራት ዓራብ ክኾና ክእላ እየን ኣብ ናይ ኤርትራ ልኡላውነት ውሳነ ክህልዎን ወይ እውን ዓቕሚ ኣለዎን ኢሉ ከዓ ምንም ተጠራጢረሉ ኣይፈልጥን እታ ዝበዝሕ ክገብራ ዝኽእላ ንዕሸላት ኤርትራውያን ብቁንጣሮ ገንዘብ ንኢሳያስ ሂበን ኣብድላየን የእትዎኦ ከም ዘለዋ ፈልጥ ካብኡ ንላዕሊ ግን ኣብ ናይ ኤርትራ ልኡላውነት ምንም ዘጠራጠረ የብልናን ኤርትራ ምስ ኢትዮጵያ ብሕጂ ብፌደሬሽን ዶ ብኮንፌደሬሽን ዶ ገለመለገለ ዝበሃል ነገር የለን እታ ኤርትራ ትበሃል ሃገር ሕጂ ከም ሃገር ፋንክሽን ከም ዘይትገብር ዘላ ዓለም ሙሉ እዩ ዝፈልጥ ቅዋም ዘይብላ ሃገር
بارلمنت زي بالهاجر مخانا زي فلت هاجر يلن بزي كأبي أبون كخحد كله إمبر لعل سبون السي فلت حاجة سب بزأززو هاجر كشيت إنك تلوتن سمعنا ينفلت نزخة مالت كم ناي مفرارحي بومباتات كدربته خوينو كاليو نهزبنا جن كسكوفة يقولون ناشتنا عنا خاسينا زقولوا وعلات كجبر خيل دو مس أبي يكون مس هجرات عرب وي مسكالوت وخ جبر خيلي إذا جن لك عخمتي منجست أمريكا مس هاي السلاسة وعل غير وزن بري أبعال كانيو ديو خال بوتاتات زنبرو درج مس متخا نتوعل زفرسو نحناون زخون يكون وعل زقبرو مس هجرات عرب يكون مس أبي نتحقنيا إيرترا مس متت زفرس وعلاتي مخنياتو بقوامنا تدقيفو بناتنا بارليامنت زصدقه وعلا يكونن ابز بزح نطراطر يبلنا زطراطرنا خمي غيرنا نسرعت زين الغسو تراي فوكس ناتنا طمتنا كل عقمنا ملغسنا يسرعت زخونا له اذا انا ايتم بوليتيكان ودبا تراي زي كونس ناي كله تمتخخاب سيبيكاو بلو ولقاوي متخخاب ايرتراوين او وشتنا وصان زلنا اب حنتي رئيتو عسيلنا نسرعت زملغس تراي تبل أصنعنا أنت راحيزنا يلن السرعة زي يلن السرعة زي yeah thank you حراي أما صاصع دكتور أبي أنت دارينايو بزي متن مقر صبق صفوف تتقلى بنيرو كي تبقس دا قصيلو وي عب حماق مقد خيدنبر دارقا كمزي كاريسما زلوو صبق أما صاصع نيرو مالتيو لك حري كسمع زخل عب صبق تدا خوين عبنت كمزي دنب تقاومو وي عب حدا حاجر بتحقاوناتو تمريح زخيت تدا خوينس أما صاصعو أقراربو نحزبي بقليلو خسمع زخل وهبتو زلوو يمثل نيرو مرقصي زي كيري كم ويلو زحالفه عود سبعي إبراهيم سلطان زبهال أب وصو مرحنا إيرترا أبتا سلفنات النت بالزنبرة إبراهيم سلطان مالتي نتي بايتو ودو حبرات هاقرات أرعم بلو نزو كله شرحتات زكايت زنبرة بزعوا فدريشن يكون قالي أب أمريكا أب زجبرو أرعم بلو مالتي تصبق حزبي أب تجزله أو يجزله حزبنا حلم كا تصبق زخنة ملسيه بو داعم شعوب تحرو أيضاً قين تي كالسي إثراسي أيضاً قين تسوسن حدا كجمر قاله توليدو بتي موسى ناي إبراهيم سلطان مالتي كم كم بعل إبراهيم سلطان زداقم وي دسكن زد لي النازل دو يمثل كسب دسي إننا نمثل أبزك زيزي إيه نو حجزت لي نازل إبراهيم سلطان أيقونن حجزت لي نازل عوتي عواتي زد لي النازل عواتي سكن زد لي نازل هج عواتي سكن نسيد لي نازل هج نزي أخانا يقدني نحن قبره نحنا بتقرنيا ما كم يجرى خامتاه we have to take a chance زلو عبلتي كنتكم اللو خنكيل لنا أول سبيكر غير كان خمس لن خدقمني اندحر عوابيل كايو ناثيدي نايمني قالت دقمالو اوكي حجت فيها انت يدب لك we have to take a chance بعلو زخيد سرعات يلن كدوف أقول لك ولا نقنق انت بلك قد محجوني ليه نيري نقنق زبالت سنخة دفير كدفق تدبيل كايا فوشيات تبقل لك نسرعات الزنقنق إلو من بلس عمتها توصيرو عسرتها عمتها كوين نقنق انت يلو دا انت خويني يدي ودق انت بلك نقنق زبالك بعلي ودقني كدوف أقول لك تمدفع تدلينا لك تمدفع تخلاي عوتي يدلينا زبالك خير نزخي قبرنا خا ما نمسب حرا قوصانا اي كئلني حرا ناي موصا حلفنت حزب إيرتران تراي كبقس هلو قالسي قد ما 5 عامت 7 عامت جميرنا يرنا تنخون
እተማውሽት 5 ዓመት 7 ዓመት ኣብ ባሕርን ኣብ በረኻን ዝሞቱ ኣብ ዘይተደልየ ኩናት እንዳእተወ ዘጠጥቆም ዘለዉ ዝኸዱ ዘለዉ መንእሰያትና ክንድኡ ናይም ተሰውኡና ሕጂ እውን እንተኾነ ኢትስ ኖት ቱ ሌት ብሕጂ ዝመፀና እውን ኣይንፈልጦን ኢና እንታይ ሓስባለይ ንፈልጥን ኢና ውግና ኢትዮጵያ ተዘይማእሚይዎም ምስ ካልእ ሃገር ከይዱ እውን ከዋግኦም እዩ ኣይንፈልጥን ኢና ሰብኣይ እዚ እንታይ ሓስባሎ ቀቅድሚ ከይድና እንተዘይቀዲምናዮ ኩሉ ግዜ እንዳቀደመና ክነብር እዩ ስለዚ ብዘይ ፅባሕን ድሕሪ ፅባሕን ሎሚ ኣንፃር ስርዓት እዚ ቃልስና ኣጣሚርና ሓይልታትና ጠርኒፍና ቃልስና ክንጅምር ኣለና ቴንክ ዩ ግርም ኣብ መወዳእታ ሃገራዊ ባይቶ ንዲሞክራሲያዊ ለውጢ እናቱ ቲቪ ሳተላይት ካ ንዓዲ ዝኣቱ ብክልተ ቋንቋ ብዓረብን ብትግርኛን ገይሩሎ መራኸቢ ብዙሃን ኣብዚ ግዜ እዚ ከም ትዕዘቦ ኣዝዩ ብዙሕ እዩ ህዝብናሲ ዳርጋ ኣበይ ክርኢ ይጨንቀካ እዩ ኣዝዮም ምዑታት በላሕቲ ዝኾኑ ሰባት ልዕሊ መጠን ልዕሊ ዓቐን ነቲ መራኸቢ ድሓን ስለ ዝበዝሐ ክንሰምዖም ንገሊኦም ኣይንኽእልና ኣዝዩ በዚሑ እዩ ዘሎ እቲ ኣዝዩ በዚሑ ዘሎ ወይ ድማ ህዝቢ ኣድሂቡሉ ዘሎ ከዓ ዝያዳ ኣብ ውልቃውያን ማለት ሓደ ወላ ሓደ ዘይብሉ ኣብኡ ይድሂቡ ዘሎ ሕጂ ናብ ሓደ ብኦርጋናይዜሽን ወይ ብምንቅስቃስ ወይ ብባይቶ ተጠርኒፉ ክሰርሕ ዲ ዝሓይሽ ወይስ ከምዚ ዘለዎ እዩ ዝሓይሽ ማለት እዩ እንታይ ክኸውን ዘለዎ ሕጂ ንኣብነት እዚ ንምዕባይ ቲቪ ኣዳል ናይ ሃገራዊ ባይቶ ማለት ናይ ኩለንተን ኣብ ትሕቲ ባይቶ ዘለዋ ይኹና ወላ ዘየለዋ ንኩሉ ዝውክል ንኽዓብስ እንታይ ክኸውን ዝግባእ ከም ዘለዎ ክኸይድ ይግባእ ዶ ሓደ ክንሪኦ ዘለና ንኣብነት ዝተፈላለየ ናይ ቲቪ ወይ ናይ ካልእ ናይ ሜድያ ኣውትለት ብዝሒ እንዳተረኣየ ይኸይድ ኣሎ ንሱ በዝሒ እሞ ኣብ ፀጠው ክብል ኣለዎ ኖ ክንዲዚአን ከዓ ክጎድር ኣለዎን እዚ ከዓ ክጠፍእ ኣለዎ ክትብል ኣይትኽእልን ኢኻ መሰሎም እዩ ዋላ ብሕጂ ሚእትታት እውን እንተተፈጠራ መሰለን እዩ ተዘገድስ እንታይ እዩ ዕዳጋ ዘይትረኽበሉ ድኳን ኣይትኸፍትን ኢኻ ንሰን በቲ ዝህብኦ ዘለዋ ኣገልግሎት ዕዳጋ እንተደኣ ረኺበን ፅቡቕ ሰርሓ ኣለዋ ማለት እዩ ሓደ ዘሐጉሰኒ ዝኮርዓሉ እውን ሃገራዊ ባይቶ ቲቪ ኣዳል ምምስራት እዩ ኩሉ ትንዓና ከነሕልፎ እንደሊ መልእኽቲ ብቲቪ ኣዳል ጌርና ከነተሓላልፎ ናትና ንብሎ ንውንኖ ኣለና ማለት እዩ ካልኣይ ንኤርትራዊ ባይቶ ጥራይ ዘይኮነ ነቲ ኩሉ ተቃውሞ ሓይልታት ተገልግል ቴሌቪዥን ክትከውን እውን ትምኒተ እዩ ብኡ ደረጃ እውን ኩሉ እቲ ኣብ ተቃውሞ ሓይሊ ዘለውን ክሓቕፋን ክሕብሕባን ከተዓብያን ከቐፅላን እንተተን ካልኦት ግን ንስኻ ብድሌትካ ትፈጥረንን ንስኻ ብድሌትካ ተልግሰንን ኣይኮነ ናይ መሰል ጉዳይ እዩ ከም ማዕዳ ግን ፋሕ ከይንብል እቲ ንሕና ንሕልፎ መልእኽቲ እውን ጡርንፍ ክኸውን ከም ማዕዳ ከተተሓላልፍ ትኽእል ተዘይኮነ ሓደ ግዜ እንተበዛሕና እውን ሕማቕ ኣይኮነን ኣይንፅላእ እዮም ግን ዕዳጋ ዘይብሉ ሰማዕ ዘይብሉ ስኢሉ ለለ ክብል ዝውዕል ግን ተመራፂ ስለ ዘይኮነ ናቱ ውሳነ እዩ ክቕፅሎ እንደይ ክቕፅሎን ከዚስ ትምብዛሕ ኣይንፍርሓዮ ናይ መሰል ጉዳይ እውን ስለ ዝኾነ ኣብኡ ዝኾነ ይኹን ናይ ክህሉ ኣለዎን ክህሉ የብሉን ርእይቶ ከነቕምጠሉ እውን ኣገዳሲ ይኮነን ሕጋዊ እውን ኣይኮነን ነቲ ሒዝካዮ ዘለካ ከተዕብዮ ከተሰስኖ ግን ናትካ ሓላፍነት ስለ ዝኾነ ኩለና ኣብ ተቃውምቲ ሓይልታት ዘለና ኣካላት ንቲቪ ኣዳል ካብዚ ዘለዎ ሕጂ ክሓንን ክዓቢ ክምዕብል ክስስን ኩላትና ግዴና ክንገብር ኣለና ክንዋፅእ ኣለና
ፅቡቅ እሺ ዝኸበርካ ኣቦ እምበር ተኽላይ ኣባል ሃገራዊ ባይቶ ንዲሞክራስያዊ ለውጢ እዚ ዝሃብካና ምኽሪ ዋላ እውን መብርሂ ኣዝዩ ኣገዳሲ እዩ ነይሩ እቲ ሒዝዮ ዝመፃኹ ሓፈሻዊ ሕቶታት ንሱ እዩ ፀኒሑ እስከ ዝተረፈኒ ኣብ መጨረሻ ማለት እዩ ኣብ ዝሓለፈ ንሕጂ ከዓ ጀሚርና ኢና ዘለና ዝሓድሽ ዓመት ምናልባት መደባት ናይ ሃገራዊ ባይቶ እውን ኣሎ እዩ እስከ ዝተረፈኒ መልእኽቲ እንተለካ ኣነ ብዙሕ ዝተረፈካ መልእኽቲ ኣሎ ኢለ ኣይኣምንን እየ ብዛዕባ ብዙሕ ነገራት ኢና እውን ተዘራሪብና ሓደ ነገር ግን ቁሩብ ወስ ከብሎ ዝደሊ እንታይ እዩ ኣብ ዝኾነ ይኹን ምትእኽኻብ ፅቡቅ ጉዕዞ ክትከይድ ትፀንሕ እሞ ሓደ ኩነታት ክፍጠር ከሎ ብዛዕባ እቲ ኩነታት ክትመዝን ኮፍ ኣብ ዝበልካሉ ገለን ዝድግፎ ገለን ከዓ ዝነቕፎ ኮይኑ እቲ ምትእኽኻብ ኣብ ክልተ ክግማዕ ብዙሕ ግዜ ከም ተሪኦ ርኢናዮ ኢና ውድባት ብናተን ጉዳይ ዘይኮነስ ብዛዕባ ውድብ እከላ ክዛረባ ከለዋ ቀንዕቲኣ ይቀንዕተን እያ ኢለን ኣብ ክልተ ውድብ ዝምቀላ ኣብ ታሪክና ርኢናዮ ኢና እዚ ኣነ ብዙሕ ምዕብልናታት እዩ ዝኸይድ ዘሎ ኣብ ዞባና ዝኸይድ ዘሎ ምዕብልና ኣብ ምምዛን ከዓ ልቦና ዘድልዮ መፅናዕቲ ዘድልዮ ትዕግስቲ ዘድልዮ ምፅውዋር ዘድልዮ ምዃኑ ኣሚንና ዋላ እውን ኣብቲ ዝተኸሰተ ተርእዮ ዝተፈላለየ ርእይቶ እንተደኣ ቀሚጥና ነቲ ናይ ሓበራዊ ጉዕዞና ዝትንክፎ ክኸውን ኣይግባእን ምክንያቱ ሓደ ካባይ ዝተፈለየ ርእይቶ ስለ ዝቐመጠ ኣነ ምስኡ ይሰርሕን እየ ክብል የብለይን ንሱ እውን ኣነ ዝተፈለየ ርእይቶ ኣለኒ እሞ ምዚኦም ክሰርሕ የብለይን ክብል የብሉን ዝተፈለየ ርእይቶ እዋናዊ እዩ ንግዝኡ እዩ ተኤቨንት ክጠፍእ ከሎ እውን ዝጠፍእ እዩ ተኾነ ኣብ ሓደ መስመር ክሳብ ዘለና ዝተፈላለየ ኣረኣያ ክህልወና ኣይምተገበአን እንተሃለወ ከዓ ምፅውዋር ከድልየና እዩ ዝብል ማዕዳ ጥራይ ክሰጋግር ዝኽእል የቀኒየለይ ሕራይ የቀኒየልና ኣቶ ተኽላይ ኣብርሃ ኣቦ እምበር ሃገራዊ ባይቶ ንዲሞክራስያዊ ለውጢ እምበኣርከስ ክቡራት ሰማዕትና ሒዘልኩም ዝመፃኹ ጋሻን ትሕዝቶ ናይ ሎማዓንትን እዚ እዩ ነይሩ ዝቕፅል መደባትና ንኽትከታተሉ እንዳዓደምኩ ናይ ሎሚ መደብ ቃለ ምሕተት ወይ ቃለ ምልልስ ኣብዛ ዓፂና ኣለና ማለት እዩ የቀኒየልና ብስም ኩሉ ህዝቢ ኤርትራ ብፍላይ ድማ ብስም ቲቪ ኣዳል ኣቶ ተኽላይ ኣብርሃ يغني لي ثانك يو